مدبنا خنجمرينا كم تقدمنا زغلصنايو زي معدزات سينيتيو معدزات سينيت تقند علامو مكورات مهورات نفلطاتهم كلاتهم ناب منسي تولدي نمتحللا زعلم مدبيو نايلومي غاشانا دكتور امانيኤል محرت اب كخونيو سلازي تا ارستي ناي لومي ناي مننت بوليتيكا اب هنصت حاجر سيفيليا سلازي دكتور امانيኤል عدمنا خبيركا نمنسيات حواتكا سخات فلطو كتم حلالف فقادنيا خونكا بمصاخا بشمين بشم سينيتن بشم كلهم سمعتني مسكناكا وقعد حمصاخا Thank you. مو ناب احصر بيلكا دحن منالباش بزح سب فلطكا انديو احصر بيلكا دكتور امانيኤል مينيو نيشتي ملالي انت تقبل كم لومت سلازخونه دحركابو نابتي قندار اسنا قناتينا بتعم صبوق سنغال يقميلي ازعدنا زي مغبار زخوات قليل عدل ايكونن نايشتو احواتكا تمرلو نبر حلمي ناي قدمي سمي امانيኤል محرت اب بحال قديم تقادلاي اي 74 تقادلاي ابزح صفحات تمدي سريحه اب مጨረሻ حالات متياس ناي كوميشن ناي متياس كان سريحه مالتي بدحرو اب سدد مسامرحنا بستفعل بوتاات صفحي سريحه ناتي مويا conflict transformation and state building اب 24 عدثات على عالم سريح له تزوجيني وحد زي مخان تروح البر ناي سوس صقماي مخان حجي انا زبايتات يفلط يركم الناس لزلهم مزمن سي زياده كافلطت كابسم انتاناتي تنتايش مجمر قبل الدلي كافلطت مبدس كافلطت ندحر تبغيسنا لتخالق قليل ማለት اندحري فلطت دحزنا غنا اب حشوينا خنبر ስለዚህ እዝር استزي ازي اواناويو حاوي سنغال مجمريا مس حتتني فلطيفه دغبرو مسيل الميرو ግን ካብት ተጸብኹ ለዓሊ ኮይኑ ግን عقمي بزفقدو نتي منسي زياده متان تاش مخخون فلطت متان كهلو اب كندي بقطታ ናፍቲ እንታይ መንነት እንታይ ሃገራዊ ምህናጽ ምእታው ግን ከም መጀመሪያ ከም መንደርደሪ ወይ ከዓ ከም መበገሲ መእተዊ ይገብረሎም አፍቅደላይ ምክንያቱ ካው ተበጊስና ሽዑ እንደሐርና ተን ብለን ዘለና ርእስታት ንስኻ ናምራሕካኒ ክንከይ ንኽእል ተኸው ክንገብሪና دكتور امانيኤል مفلاطنا ناتي ناتكانسي اب ممهري خمس حجن رزلنا لومي منسات فلطتنا نحنا اب سنه حساب استمركوسه افلطت استمركوسه كلت نمطراي اب زغبر صعريو انا نسخن مجمع تسلالنا لهم ابكم عينت مسرحيمو لذي اخن ذكرادو مخالنا صبغ الله حجتاي اصبغ ذكر مخنياتو انا خمسبسي ابود 22 عامت اب ميدا تسليته ولاون تمجمرا عامت اب يونيفرسيتي اتيو انت بنبراني فلطت بزي ازيان دوزوخات ينرن
ፀሓይ ሳሕል ምሳሮም መሞኻ ግደፎ ካልእ ዓይነት ይኮይኑ ማለት እዩ ዳርጋ ዝነበረ ናስ ዳርጋ ተረሲዑ ስዑኡ ንመጀመርያ ግዜ ኣብ እንዳ ቤት ፅሕፈት ምጥያስ ምስ ተመደብኩ እዚኦም ክኢላታት ሃሰስ ክንብል ጀሚርና ማለት እዩ ምክንያቱ ክኢላታት ሒዝካ ኢኻ ኣቦታትና ለባማት እዮም ዝተማህረ የድሕን ዝተወቕረኻ የጥሕን ኢሎሞ ሕጂ ንዓሰንጋል እዛ ስራሕ ናትካ ሓግዘና ልናያ ንሱ ከዓ ዓፃይ ምፃፃይ ከበለ ብቐጥታ መፅዩ ማለት እዩ ኣብቲ ናይ ምጥያስ ንስእለሉ ዝነበርና ኢና ምክንያቱ ናይ ውልቀ ሰብ ኣይኮነን ከምዛ ሕጂ ንብላ ዘለና እኳ ንኩላ ተሳትፍ እያ ስለዚ ሰንጋል ነቲ ዝገበርካዮ ወላ እኳ ከምቲ ዘለናዮ ከምቲ ዝሓለምናዮ ኣይኸይድ እምበሪ ናይ ብሓቂ ብኣንክሮት የዱ ዝክሮ ኣፀቢቐ ንስኻ ካልእ እውን ኣብ ዝክረኒ ኣብ መንሽሙ ዝነበሩ ኣብ ቻምበር ኦፍ ኮመርስ ዝነበሩ ናይ ቻምበር ኦፍ ክፍሊ ማርያም ዘርኦም ዝበሃል ብዙሓት ሰባት ኤርትራውያንሲ ዋ ኣነ ዝገርመኒ ሓደ ነገር ደይልስዑ ሕጂ ምፅኢካለይ ንእግረ መንገድና ክንጠቕሶ ንመጀመርያ ግዜ ናይ ሙዚቃ ክኢላ ንየማነ ባርያ የማነ ቀደም ንኣሽት ኩለና ንፈልጦ ካብ ዕድመ ኸባና ቀድም ኣብል ሕጂ ምስ ረኸብኮ ስማዓ እስኪ ፀጊሙና ኣሎ ዘይትሕግዘና ብሎ ዋይ ንተጋደልቲ ዳ ንስኻ ናይ ጉምሩክ እምበር ሕጂ ንመጀመርያ ገንዘብ ንመጣያሲ ተጋደልቲ ንመስርሒ ዝኸውን የማነ ባርያ ዝዘየሞ ኣብ ሲኔማ ኦዴን እዩ ነይሩ ስለዚ እቲ ኤርትራዊ ዘማእዝኖ ዝሕግዞ ኢዳ ዝደሊ እምበሪ ዕፃፂ ምፃፃይ ዝብል ኣነ ሪአ ይፈልጥን እየ ብክብናይ ድማ ነዚ ቅዱስ ተግባር ስለዚ እዚ ቅዱስ ተግባር ስለዝኾነ ዓቕምና ደፍቀዶ ነዚ መንእሰይ ንሕና እቲ ዘለና ክንህቢና ፅባሕ ንጎ ንሓልፍ ኢና ታሪክ ይተርፍ ስለዚ እዚ ብጣዕሚ ዘሐጉሰኒ ዶክተር ኣማኑኤል ኣብ ምንታይ ክመፅእ ደልየ ምጥያስ ተጋደልቲ ዝከረካ እንተኮይኑ ክትጅምራ ከለካ ከም ሓላፍነት ወሲድካ ኣብ ፍልጠት ዝተመርኮሰ ኣካይዳ ክህልወና ኣለዎ ኢልካ ተበጊስካ ስለ ዝነበርካየ ንዓይ ሕጂ ምዚኣ ገይረ ከዛምዳ ደልየ ቃልስና ከዓኒ ኣብ ፍልጠት ዝተመርኮሰ እንተዘይኮይኑ ዋጋ የብሉን ንምባል እያ ነይራ እሞ ተንኪዩ ነዚኣ ደልያ ነይረዛ ኣብ ፍልጠት ዝተመርኮሰ ኣካይዳ ብዙሕ እዩ ዝሕግዝ ንምባል እየ ኣብሶሉትሊ ምክንያቱ ትፍልጠት ሲ እቲ ምፍታግ እንድዩ እቲ ምፍታግ ከዓ ምድቃቅ እንድዩ እንድሕር ዳቂቕካዮ ኣይሓቅቀካን እዩ እንድሕር ዘይደቂቕካዮ ግና ኣትሊስት ነቲ መስመር ናይ ንፋስ ዓፅዩ ኣይትነብር ኣይትሰርር ክገብረካ ክእል ስለዚ ፖለቲካ ከዓ ልክዕ ከማ ዝገርመካ ኣብቲ መስርሕ ናይ ምጥያስ ዝነበርካሉ ምሂርና ብዛዕባ ናይ ኢንዱስትሪ ከመይ ገይሮም ንኣሽቱ ኢንዱስትሪያዊ ትካላት ክምስርቱ ይኽእሉ ገለ ዝብል ኣስተምህሮም ዝሃብናሲ ዳርጋ መብዛሕትኦም እቶም ኣሽዑ ዝመሃርክዎም ኩሎም ነብሶም ክኢሎም ልቸንሳ ኣነ ዝህብ ነይረ ሽዑ ኦፍኮርስ ኣብ ቤት ፅሕፈተይ መፅኦም ወሲዶም ገለ ክትሪኦም ክትደሊ ከለካ ናይ ብሓቂ ኢኻ ትሕጎስ ኣብ ፍልጠት ዝተመስረተ ኣካይዳ ክሳዕ ክንደይ ውፅኢታዊ ከም ዝኸውን ይርአዩ እሞ ነዚ መንእሰይ እዚ ከዓኒ እዚ ሕጂ ዝረኽብዎ ዘለው ኣጋጣሚ ካብ ከማኻ ዝኣመሰሉ ብፆቶም ኣሕዋቶም ዓበይቲ ኣሕዋቶም ዓብ ፍልጠት ረኺቦም ከምቶም ትማሊ ክጣየሱ ከለው ናይ ኣሕዋቶም ምኽሪ ናይ ኣሕዋቶም ፍልጠት ቀሲሞም ነብሶም ዝኸኣሉ ኣብ ምጥያስ ዝነበሩ ተጋደልቲ ናቶም እዚኦም መንእሰያትና ከዓ ንክኽተሉ በዛ ኣጋጣሚ እዚኣ መፀዋዕታ ክገብር ይደሊ ምክንያቱ ዓብይ ክስታይ እዩ ኩሉ ግዜ ኣብ ህይወተይ ካብ ዝሐጉሰኒ ነገራት ንሱ እዩ ምክንያቱ ሰሪሕካ ንእሽተይ ኣበርኪትካሲ ውፅኢት ዘለዎ ክትርኢ ክደሊ ከለካ ስለዚ ዕላማ ናይዛ መኣዲ ዘተ ስኒት ከዓኒ ከምኡ ንምፍጣር እያ ኣነ ንስኻን ካልኦት ብፆትናን ኩሉና ኮይንና ነዚ መንእሰይ እዚ ከነሕይሉ እንተደኣ ፈቲና ነንእሽተይ ፀፀር እንተደኣ ደርቢና ኣብ መወዳእታ እዚ መንእሰይ እዚ ሓዊ ዝሽትት መንእሰይ ዘይተፀበናዮ ተኣምር ክሰርሕ ከም ዝኽእል ኣይጠራጠርን እየ ንምባል ንምእተዊ ዝኣክል ዘምፃእኮ እያ ብጣዕሚ ፅቡቕ እዛ ዘምፃእኸያ ኣዝያ ኣገዳሲት እንድያ ምክንያቱ እቲ መንእሰይ ከምኡ ዝገብረሉ እዩ ስኢኑ እምበር እቲ ዓብይ ሓውኻ ንዓኻ እንድሕሪ ኣማእዚኑካ ንስኻ ነቶም ካልኦት ኢኻ ተማእዝኖም እዚኣ ስለተቆረፀት ኮ ሕጂ ንየመን ዶ ፀጋም ዶ ንሰሜን ዶ ንደቡብ ምኻድ ተሳኢኑ ዘሎ ስለዚ እዚኣሲ እዋናዊት እያ በቆራጭ ዝኸውን መስርሕ የለን ኩሉ ግዜ ካብ ብልጠት ተበጊስካ ክትኸይድ ስለ ዘለካ እዚኣ ምድላውኩም እዚኣ ከምዚኣ ዓይነት ስራሕ ምግባርኩም ቀፅልዋ ምክንያቱ ንሕና እውን ኣብ ጎድንኩም ኣለና ንሕና ኮ ደቂ ህዝቢ ኢና ህዝቢ እዩ ምሂርና ዕዳ ኣለና ናብ ህዝቢ ክንመልስ እቶም ንኣሽቱ ዘይኮነሲ ብገንዘብ ህዝቢ ኮ ኢና ተማሂርና ሕጂ ናይ ምምላስ ግዜ እዩ ስለዚ ክንመልስ ስለ ዘለና ሲ
نحن إنا نقولكم مخنيات جينا يملسنا لكم من الله أصل زي ملسنا لكم من تلاقينا نبدل ناموني زي استزي وانا ويوصني لكم تسمعوا خا بتحتنا يلمن كما بقى سجن انتايو زي ጉዳይ زي اب ولقناتي تمكرو ዘይኮነስ اب ገንዘሃበን ግዜ ሲ ዳርጋ ሓደ ወርሕ እንዳ ኮይና ሪሰርችታት ይخገብር ጸኒሐ ሞነዝ ከምዛ ዓይነት ዝጽሓፉ ሰባት ኣብ ዓለም ብጣዕሚ ጽቡቕ ተመክሮ ዘለዎም ስለ ዝኾነ ቅድሚ ናብ እቲ ኢንተርኔታት ምኻድና ሲ ከም መበገስ ዝኸውን حتى መበገስ ዝኾናና ሕቶታት ኣለዋን ሞ نعم حتى كان مبقاس خنقبل معناته تقندع السنة بزعبة هنصت حاجري هنصت حاجر كنزارب انتقوينا قدميوسي حاجر تبل نجر أما سرارت أن كمين تاريخاوي أما عبابلو أما سرارت أن حاجر تبحلسي بخميات مسرت تبل حسب زبلت كم أتو خدخوننا ده حرب دحري أخاني هنقصلينا حدا سلسة أربعة تناي مود أتا حتوتات بوزح جزي خنوز دلن سلازخونا أحصل ندبلكات راح تقلص علي سلازي تاريخاوي أما عبابلا وأما سرارتا حاجرات كمي بخمي عقبابن مسحن كي مسرتا ترديك ግን ኣብ ክንድኹም ኣነ ሕዛሲ እንታይ ዝብል ርእይቶይ ዘለኒ ሓድሽ ኣርእስትን ድዩ ኣገናዚብና ብሰፊሕ መታን ክርእይዎ ክነጋናዝባ ዶ ይተሓይሽን ዝብል እምበር ኺለና ኣውፈይ ወላ ሓንቲ ፀገም የብለን ግን እንታይ ደለየ ዘለኹ እዞም ሰባት እዚኣቶም ሕጂ ኩሎም ተንብቡ ስለ ዘለዎም ኣንቢቦም ከዓ ኸባናን ላዕሊ ከብልሕዎ ስለ ዘለዎም እተን ተጠቐምናለን ፅሑፋት እንታይ እየን ነይረን ክርእይወን መታን ሞ እቲ ኣብኡ ዘሎ ከዓ ፅሙቕ ኣቢ ነገር የሎም ስለ ዘለኹ መበገሲ ኸውን كاو ها عند حرت الحين كا مطعم دا با مشمع دا با مشع خيت كاسي مطعم يده بكان ليش تيم سابكا شعو تجزء مالتي حجي زياتهم كاي طعموا امو كاو انه ذحرت المصحفتي خب شلف امشيهم كغزو انيمي بصحات اريترايان كان زخم زغورو سلازلو سلازي هيك مجمريا against identity politics صحافه فرانس فوكوميا دبهاليتا مجمريا كمن دردري ታሽምታት ገሪያ ዘለኹ ናይ ዘመንና ሳይንቲስት ሊቅ እዩ ኣብዚ ግዜ እዚ ዓለም ብምሉእ ዘዛርብ ዘሎ እዩ ሕጂ ካብቶም ኣለው ዝበሃሉ ናይ ዓለም ክኢላታትን ድዩ ሕጂ ንኡ ኣብ ምርኩስ ብምግባር ነዛ አይደንቲቲ ፖለቲክስ ክንጠብሓይና ማለት እዩ ፍሌሽ ኣውት ክንገብራ ኢና ማለት እዩ ሕጂ ከምኡ እንድሕር ጌርና ሽዑ ታይውቲ እንታይ እዩ ንምባል ዝቐለለ ኸውን ከመይ ኢሉ ከመፅ እዩ ምክንያቱ ኣብዚ ሕጂ ንሪኦ ዘለና እዋናት Black life matters ብለካ ኣሎ ነው it is identity ሕጂ ናብኡ ክንመፅ የደለ ዘለኹ ንሱታት ምስ መፀ ሰብ እዚኣ ኩሉ ሰብ ከዓ ኣብ ኩሉ ቦታ ሕጂ ዝመፅ ዘሎ ነጥብታት እናረኣዮ ኸይድ ስለ ዘሎ ናበይ ገፁ እዩ ዝኸይድ እንታይ ኢኸ ነይሩ ኸ ድሓር እዚ ናይ ኤርትራ ዝበሃል ኣብ ካልኣይ ግዜ ምስ ዓደምካ ናይና ንዛረብ ናይ ኤርትራ እንትንክፍልና ሕጂ ሰብ ካብ ፍልጠት ክብገስ ስለ ዘለዎ እቲ ዝነበረና ብሓንጎልና ዝነበረሞ ኣብ ሸልፍ ንቐምጦ ብሓድሽ መንፈስ ንበገስ ሽዑኡ أبينا إنا تجاجينا أبينا كتصبق لنا خنبل نخلينا سلزي كنا ما أزنو نخلينا سلزي تا مدبنا زي أسي زلنا حسابات بوين خيطرح بوطرح مخاطي حجي خم حدش نتمنى حزو مزي مستزلنا في التجانا زيبنا فنتعررها بزو حي كتصقمناني ومالتي حجي تي بتعدا ورقة متقاس جمر كاس حجي خا بتعدا ورقة نجمر يخاتول زلها حجي تاي باقي هو باجي جاي هالونا مخنيات انت دي مسلكه انا باجي ندحر مصي انا ناتي تاريخنا حزب غماري ها تخالق خا ناي كال تاريخ كله ازي نحنا نديو يصنحلنا نسو نقمط حجي كم تاشمو كم ناي ناي تمرامرتي فلطت عتيقنا هنكيت زلنا انت يفت بايتا دلو مفلطمو كاو نحر كنغازو وينا داير انا نغرت لي هما نفس المص تاشمتا زياره خنهبت وينا هنات مع زي عدي ما حصلنا اذا عد ولاديا معت عقم زلو سبا قطيمنا لنا مدبنا كم اي سلازلومي امنا اريترا ايتملسنا اي نو اريترا انت كفانا وحجنا اريترا انت كفانا اي كباسنا ني خنا اريترا انت زي تنكيفنا افتح فشاو علم دامنلو دحر مصينا دنا اريترا شعو صبو غيرنا تاشو نغورون حزونه فلنا مالتي حجي انت ايت زمص زلو تعلم حجي دحرينا يبز عسرا خبل زمن كم متن لعلي زقير زلو زي ناي ايدنتيتي بوليتكس كمص زخاله خا ابز حصير غزي اب 1960 جمير كاي ስለዚህ እዚ ንዛረበሉ ዘለና ድሕሪ ካልኣይ ውጋዕ ዓለም ብፍላይ ድማ ኣብ ስሳታት ዝመፅእ አይደንቲቲ ፖለቲክስ ዝበሃል ሕጂ ብኸመይ ሰብ ዝሪኦ ከመይ ኢሉ ኸመፅዩ እንታይ ተገይሩ ካብኡ ኢና ታሽምታት ክንገብር ማለት እዩ ሕጂ እቲ ኣመላኻኽታ ናይቶም ናይ ቁጠባ
ፖሊሲ ዝሕፅፁ እንታይ እዮም ዝብሉ ነይሮም ዝያዳ ነቶም መብዛሕትኦም ናብ ለፍቲስት ገጾም ዝኸዱ ማለት እዩ እቲ ቁጠባዊ ሓይሊ ሲ ሪዲስትሪቢዩት ክኸውን ኣለዎ ናብ ኣብ ኢድ ውሕዳት ተታሒዙ ዘሎ ቁጠባ ሲ ክዝርጋሕ ክኸውን ኣለዎ እዮም ዝብሉ ማለት እዩ ከምኡ ኩሉ ከለዉ ግና እንታይ ምርኩስ ገይሮም እዮም ስቐስ ኢለ ክመፅእ እየ እቶም ናይ የማን ዘለዉ ከዓ ካልእ እንታይ ሽሙታት እዩ ነይርዎም እቶም ናታቶም ዘለዉ ከዓኒ ናይ ውልቀ ናፅነት የድሊ ናይ ውልቀ ናፅነት ጥራሕ ደይኮነ ከዓኒ እቲ ቁጠባ ማርኬት ኢኮኖሚ ክኸውን ኣለዎ ዝብል እዩ ነይሩ ሕጂ እዚ ከዓ ነቲ ዝሑል ኩናት ፈጢርዎ እዚ ከዓ ነቲ ዝሑል ኩናት ፈጢርዎ ምክንያቱ እቲ ፖላሪቲ ዝበሃል ሕጂ ኣብዚ ናይ ሕጂ ንዛረበሉ ዝያዳ ኣብ ኤውሮጳ ኣተኪርና ኢና ክንዛረብ ከይገባሓና ናይ ምብራቅ እንድሕር መፂና ዝያዳ ክዝርጋሐና ስለ ዝኾነ ኣድላይ እንድሕር ኮይኑ ከም ነጥቢ መፂካ እውን ክዝረብ ይኽእል ስለዚ ፎካስ ናህና ኣብዚ ሕጂ ዘሎ ክትዕ ዝያዳ ናይ ኤውሮጳ ድሓር ከዓ ኣብቲ ዳሕራይ እዋን ከዓ መፃፃናይ ሃገር ክንብል ከለና ከዓኒ ኣፍሪቃ ክመፅእ ማለት ሕጂ ኣብ ኤውሮጳስ እንታይ እዩ ሕጂ እዋናዊ ግዜ ኢና ክንርኢ እዞም መንእሰያት ኣብዚ ቅድሚኦም እንታይ እዮም ዝርእዩ ዘለዉ ከመይ ገይሩ ዝቀያየር ዘሎ ክርድኦም እየ ዝደሊ ዘለኹ ማለት እዩ ሕጂ ሬሌቫንስናታ ነዛ ትብላ ዘለካ ሬሌቫንስናታ ንሕና ሕጂ ንኸይድ ዘለና ሲ ዴሞክራሲያዊ ስርዓት ኣብ ኤርትራ ምትካል እዩ ብዛዕባ ዴሞክራሲያዊ ስርዓት ክንዛረብ እንተኮይንና ብዛዕባ ካብ ምብራቅ ንላዕሊ ናይ ምዕራብ እዩ ዘገድሰና ምክንያቱ እቲ ዴሞክራሲ ሲ ኣብኡ ተጀሚሩ ኣብኡ ተሃኒፁ ኣብኡ ይኸይድ ኣሎ እንዲና ንብል ዘለና እንታይ ንምሃር ካብኡ ወይ ስለዝኾነት ኣነ ምሳኻ ሰማማዕ ክብል ደልየ ፅቡቅ ሕጂ ኣብኡ ተመርኪስና ክንርኢ እንከልና ሕጂ ናይ ብሓቂ እንድሕሪ መፂና እንድሕሪ ርኢናዮሲ ከም ኣብነት ኣብ መጨረሻ ናይ 2016 እንድሕር ርኢና ኣብ ኣሜሪካ ማለት እዩ መን ይመፅእ ኣብ ስልጣን ዝመፀ ፕሬሲደንት ትራምፕ እዩ ስለምንታይ እዩ መፅኡ ፕሬሲደንት ትራምፕ ሲ ሞር ናብ የማን ከይዱ እሞ ከዓ ናብቶም ራይቲስት ዝኸይድ ዘሎ ፖፑሊስት እዩ ሕጂ ኣብ ዓለም ሲ ከመይ ገይሩ እዩ ዝመፅኡ ምክንያቱ ስሳታት ዝነበረ ባይፖላር ኮይኑ ናይ ኣሜሪካ ናይ ሩስያ ናይ ቻይና ዝብል ዝነበረ ሲ ሕጂ ካልእ ክመፅእ ኣሎ ሕጂ ክንሪኦ ከለና ድሕሪ ናይ ዝሑል ኩናት ምውድኡ ኣብ ተስዓታት ሲ እዚ ሕጂ ዝመፅእ ዘሎ ምዕባለ ሲ ንዓና ኣዝዩ ስለ ዝተናኽፈና ዝያዳ ሕጂ ብዚ ክንፈልጥ እየ እቲ ዝያዳ እንታይ ሽሙ ዝገብረሉ ዘለኹ ሕጂ መፂና ንሱ ክንርኢ እንድሕር ኮይንና እቶም ኣማኸርትናቱ እንታይ እዮም ዝብልዎ ነይሮም ሕጂ ንትራምፕ ምክንያቱ ኩላትኩም ኣብ ሬድዮ ትሰምዑ ኣብ ሲኤንኤን ኣብ ካልእ ዝነበርኩም ሲ ድሕሪ ምልስ ከበለኩም ናይ 2016 እቶም ናይ ሪፐብሊካን ኣብ ሕፀ ምስ ቀረበ ምስ ሂለሪ ክሊንተን ክወዳደር ከሎ እንታይ እዮም ዝብልዎ ነይሮም ዝብሎ ዝነበሩ እንድሕሪ ርኢና ኢምፕሎይመንት ስራሕ ኣልቦነት ባይታ ወዲቑሎ ስለዚ ሕጂ ዝያዳ ናብ እንታይ ሽምታት እንተተገብረ ሓይሽ ኣብዚ ናይ ታክስ ሬሊፍ ሳይሽሙ ዘምፅእ ዝብል እዮም ክነግርዎ ጀሚሮም ንሱ ግና ኣይሰምዖምን ምክንያቱ ናቶም እንታይ ሽምታት ኣይኮነን ነይሩ ሕጂ ኣብቲ ኢንስቲትዩሽን ዝነበረ ናይ ምብራቕን ናይ ፀጋምን ናይ የማንን ጥራሕ ደይኮነ ንሱ ናብ ምንታይ ገፁ ይኸይድ መስለካ ናብ ፖፑሊስት ይኸይዱ ናብሱ ጥራሕ ደይኮነ ከመን ኣብ ዓለም ሕጂ ዝመፅእ ዘሎ መብዛሕትኦም ፖፑሊስት እዮም ዝመፅእ ዘሎ እገድሰና ኣይነ እዚ ክንፈልጥ ምክንያቱ ሲ እቲ ዓለም ክቕየር እንከሎ ንሕና እውን ምስቲ ዘሎ ምዕባለ ክንከይድ ናይ ግድን ስለዝኾነ ወላ ይስማዓዮም እምበሪ ኣብ ምትግባር በትናሃቶም ኣረኣያ ኣይኮነን ከይዱ እንታይ ይምፅኡ ናይ ቁጠባ ደይኮነ ደምፀሲ እዞም ማይግራንት እዞም ስደተኛታት ዝበሃሉ ዘለዉ ቀዳሞት ፀላእትና እዮም ስለዚ ነዚኣቶም ክንዓፁ ክንክእል ኣለና እዛ ዓዲ እዚ ናይ ኣሜሪካውያን እዩ ኣነ ንኣሜሪካ ዓባይ ክገብራ እየ ዝብል ነይሩ ድሕሪ ዝክርዎ ኮንኩ እዚ ሕጂ ተራ ኣለዎ ምክንያቱ እቲ ከምኡ ዝብል ዘሎ ሕጂ እንታይ እዩ ኣንፃርቲ ናይ ፀጋምን ኣንፃርቲ ናይ መታእሹ ስለዝኾነ ንኡስ ድግፉ እቶም ህዝቢ ከዓ ክመፅእ ዝኸኣለ ነቲ ናሃቶም ፍርግታ ልቢ ሰሚዑ እዩ ምክንያቱ እዚኣቶም ከዓኒ ነቲ ዝነበሮም ናይ ምዕራብ ናይ ምብራቅ ናይ የመን ይኹን ናይ ፀጋም ኣመላኻኽታ ሲ ፌድ ኣፕ ኮይኖም ነይሮም ኣበይ ከብፅሑና እዮም ሕጂ እዚ ሓድሽ ንፋስ ስለ ዘምፀአ ንኣ ተጠቂሙ እዩ ኣብዚ ሕጂ መፅኡ እዚ ብዓለም ዝመፅእ ዘሎ ከዓ ልክዕ ንሱ እዩ ዝመፅእ ዘሎ ሕጂ እንታይ እዩ ዝመፅእ ዘሎ ከም ሓቂ እንድሕር መፂካ ሲ ትራምፕ ንገዛእ ርሱስ መበቆሉ ጀርመን እዮም not pure American ኣብ ኣሜሪካ ነፃ ዝኾነ ወዲ ኣሜሪካ ዝበሃል ኢንዲጂነስ ሬድ ኢንዲያንስ ጥራሕ ካልእ ኩሉ ከማይ ከማኻትኩም እዩ ምክንያቱ ስደተኛታት ኢና ንሱ ንገዛእ ርሱ ካብ ጀርመን ኣብ ቦታቱ ካብ ስድሳብ ካብ ጀርመን እዮም መፅኦም ሕጂ ስለምንታይ ዳ ከምኡ ዝብል ዘሎ እንታይ ስለ ዝኾነ እዩ ከምኡ ዘግብሮ ዘሎ እዚ
እቲ ዝዓበየ ሕጂ ነቲ ናብትን ታእሽ ምን ዲ ከምፃልና ዝንብሎ ዘለና ዝናይ አይደንቲቲ ፖለቲክስ እንታይ ምን ዲ ከምፃልና ዝደለደሎ ንሱ ዝተጠቀመሉ እዚ ናይ ምንፃል ምክንያቱ ሕጂ አንፃል ኢስታብሊሽመንት ማለት ትከላው አሰራርሓ ዘሎ ንመን ይኻርም ጀሚሩ መጀመርያ ነተን ኒውስ ሚዲያ አንፃር አሜሪካ እኔ ይብል አንፃሩ ቃልዑ እንደለዋ መዓልቲ ስለዘይኮነ ነገር ዝዛረብ ቃልዑ ስለዝነበራ እዚኣተን አንፃር አሜሪካ እኔ ነቲ ካል ኢስታብሊሽመንት ንኣብነት ነዝና ኤፍቢአይ ብሎ ነቲ ገለመታት ኩሉ አንፃር ኢስታብሊሽመንት ሕጂ እቲ ካልእ ኸ እንታይ ዝርኢ ዘሎ ሓድሽ ለውጢ ይመፅእ ኣሎ እዚ ናይ ቀደም ዝነበራት ክኽቢ ኢሎምና ዘሎ የፅርየልና ኣሎ እንታይ ከምፂ ኢልና መጨረሻ ክንሪኦም ከለና እዚ ሕጂ ትርእይዎ ዘለኹም ፀገማት ከምፅእ ኢሉ ማለት ምክንያቱ ኣብቲ ናይ ኮንስቲቱሽን ተመጊስካ ኣብቲ ናይ ፅቡቅ ምሕደራ ተበጊስካ ዝስራሕ ዝነበረ እናደኸሞ ስለዝመፀ ሕጂ እቲ ሰብ ኣብ ምንታይ ክወርድ ጀሚሩ ማለት እዩ ኣብ ናይ ኤትኒሲቲ ሕጂ ኣሜሪካ ኤትኒሲቲ ከዓ እንታይ ዝበሃል እዚ ናይ ብሄራዊ እንታይ ሽሙታት ምግባር ንገዛእ ርእሱ ኣብቲ ናይ ኤትኒክ ቤዝ ንሕሪ ትገብረሉ ኢኻ ኮንካ ሕጂ ዋይት ሱፐርማሲስቲ ዝኸውን ዘሎ ንሱ ማለት ሕጂ እዚ ንሰምዖ መዓልታዊ ዘለና ካብ ቀደም ዝነበረ ኣሰራርሓ ጉቡይ ዝነበረ እዩ ሕጂ ንቅድሚት ትወፅእ ዘሎ ተሓቢኡ ዝነበረ ስምዒት እዩ ድሕሪ መፂካ ኣብ ሓደ ሰብ ሰዲድሎ ነይሩ ዝሓለፈ እዋንሲ ፀለምቲ ንምህዳንሲ ላይሰንስ ወፁ ነይሮም ፀለምትን ምቕታል ማለት እዩ ኣብ 1850 ሲ እዚታት እዩ ነይሩ እዚታት ተሓሊፉ ኣብ መጨረሻ ፀሊም ኣሜሪካ ፕሬሲደንት መፂኡ ለውጢ ክመፂኡ እናተፀበኻ ከለኻ ሕጂ ስንክሳር ይኸውን ስለምንታይ ከም ዝመፅኡ ስለዚ እዚ ክትርድኦ ክትክእል ኣለካ ከም መንእሰያት ክርድእዎ ክኽእሉ ኣለዉ ምክንያቱ እቲ ነዚ ወሊድዎ ዘሎ እንታይ እዩ እንድሕሪ ዘይዓጊብካ ናብ ካሊእ ኢኻ ትኸይድ ንኣብነት እቲ ዝሰርሕ ዘሎ ንድሕርዓኻ ዘየገልግለካ እንድሕሪ ኮይኑ ካብኡ ንድሓር ብምንታይ ኢኻ ክትፀራነጥ በቲ ናትካ እንታይ ሽምታ ዝመስለካ ኢኻ ክትፀራነጥ ወይ ናይ ብላክ ናይ ፀለምቲ ሂወት የገድስ እዩ ወይ ብፆታ ክትጥርነፍ ኢኻ ወይ ብገለ ክትጥርነፍ ኢኻ ማለት እዚ ኸ ክስራሓና ዶ ክእል እዩ እዩ ሕጂ ስራሕና ዘገድሰና ዘሎ እዚ አንፃርቲ ዴሞክራሲካዊ ናይ ዴሞክራሲ ርድኢት ምክንያቱ ኣብዚ ድሕሪ ወሪድካ ተፀግም እዩ ብዝብል እቲ ናይ ፍራንስ ሞጎተ ወይ ከዓ ክትዓት ደቕርቦ እንታይ ዝብል እዚ ኣዝዩ ኣገጣሽም እዩ እዚ ሕጂ ንሪኦ ዘለና ናይ ፖፑሊስት ኣብ መንሹ ጥራሕ ኣይኮነን ኣብ ኣሜሪካ ጥራሕ ኣይኮነን ኣብ ዓዲ እንግሊዝ ንሶም እዮም ዘለው ፖፑሊስት እዮም ዘለው ኣብ ዓዲ ጣልያን ፖፑሊስት እዮም ዘለው ዋላ ከይረሓቅና እውን ኣብ ብራዚል ፖፑሊስት እዮም ዘለው ሕጂ ቀሊል ሓይሊ ኣይኮነን ማለት እዩ ሕጂ ንሕና ብግቡእ ናቪጌት ክንገብር እንድሕር ኮይና ናቪጌት ክንገብር ማለት ካብ ሓደ ቦታ ቀሲልካ ብዘይ ዕንቅፋት ከይድ እንድሕር ኮይንካ እቲ ትኸዶ መኣዝንካ ሕጂ ኣቦታትና ለባማት እዮም ኢሎም ውሕጅ ከይመፀ መንገዲ ውሕጅ ፅረግብሉካ እንታይ ማለት እዮም ውሕጅ መፀ ግድላ ሂበካኒ ስለዚ ንዓና ከዓ ዝመፅእ ፀገማት ስለ ዘለና ንኡ ብግቡእ መታን ክንሰፍፍ ማለት እዩ መታን ናቪጌት መታን ክንገብር ክነንሳፍፍ ናይ ግድን ክንፈልጦ ክንክእል ኣለና ሽዑኡ ካብዚ ተበጊስና ከዓ ነቲ ዘለና እንታይ ሽምታት ክንገብር ንኽእል ስለዚ እዚ ጉዳይ እዚ ዓብዪ ኣዝዩ ከዓ ኣፀጋሚ እዩ ማለት እዩ ስለዚ እቲ ናይ ሊበራል ዴሞክራሲ ዝበሃል ነበረ በብቁሩብ እናፍሓቁ እዮም ዝኸዱ ዘለው እዚ ከዓ ነቲ ሕጂ ዴሞክራሲ ጥራሕ ንኤሌክሽን ወይ ምርጫ ጌርካ ምምፃእ ኣይኮነን ሕጂ እንድሕሪ እቲ ዴሞክራሲ እንድሕሪና ንገዛእ ርእሱ ቼክ ኤንድ ባላንስ ኣለዎ ዴሞክራሲ ክንዛረብ ከለና ካብ ኮንስቲቱሽን ተፈልዩ ኣይከይድን ሕጂ እንድሕሪ ኢና እዞም ዝገብሮ ዘለው ንኣብነት ከም ትራምፕ እንድሕሪ ወሲድና ኩሉ ይድበታት ይኾን እንድሕሪ ኢና ንኩሉ ይዝበታት ይኹ ትኸይድ እቲ ህዝቢ ከዓ እቲ ናቱ ደጋፋይ ከዓኒ ካብ ሻምናይ ክፍሊ ንታሕቲ ዘለው ስለዝኾኑ ዘለዎ ፍልጠት ብጣዕሚ ፀቢብ ስለዝኾነ we will make America great እናበለ ይታሽ ዝገብር ዘሎ ኣብቲ ናቱ ዘጓሳጉሰሉ ዝነበረ ተመሊስና እንድሕሪ ኢና እንታይ ነይሩ እዚ ኩሉ ናይ ኮል ማይንድ ነበረ ከምፆ ስራሕ እዚ ካብ ስራሕ ወፂኩም ዘለኹም ትገብሮ ትኽእል ንፖለቲካዊ ሃልክድ ኣይተጠቂሙሉ እምበር ኣብ ስልጣን ምስ መፀስ ክገብሮ ይክእል ምክንያቱ ፈቲና ፀሊእና ኣብ ናይ ንወዲ ሰብሲ 100 ሰብ ዝሰርሕዎ ዝነበሩ ሕጂ 2 ሰብ ብሓንቲ ናይ መኪና ተሰኒዮም ነቲ ስራሕ እንታሽም ዝገብሩ ስለዚ ምርጫ የብልካን እንተዘይ ማዕቢልካ እንተዘይ ተማሂርካ እንተዘይ ፈሊጥካ እቲ ዝነበረ ታሽምታት ከይድ ኣይትኽእል ክሰርሕ እንድሕር ኮንካ ነዚ መንእሰይ ሕጂ እንዲና ክንላቦ እንደልና ክመሃር ክኽእል ኣለዎ እናሰርሐ ክመሃር ክኽእል ኣለዎ ኣነ ሕጂ ህያው ኣብነት ኢና
ድሕሪ 22 ዓመት የና ትምህርቲ ተመሊሰ which means ኣብ ትምህርቲ ተመለስ ኩሉ ብሽሕን ድሕሪ ወዲ 47 ዓመት ምስ ኮንከ ትምህርቲ ተመሊሰ ወዲ 22 ዓመት ካብ ሜዳ ወፅእ ማለት ታባይ ዝኣደግ ኣለኩም ኣይብልን እየ ስለዚ ሲ ክትመሃሩ ኣለኩም እዚ ድሕሪ ተማሃርኩም ከዓ ካብ ኢድኩም ናብ ኣፍኩም ክትከዱ ሕጂ ካለ መጽሐፍ ከሪፈር ዝገበርካ ያለካ እዚ ናይ ፍራንስ ጃማ ኦኬ ኣርስትን تحت قص ሃቢል ካየን ክንሓልፍ ኦኬ ጥቡቅ ሕጂ ትኸይኑ ወሓና ከይገፍሓና እንድዩ እተን መጽሐፍቲ ንገዛ ርሰን ናይ መንሽሙ ከዓ መጽሐፍ ኣላ ናይ ሙምዳኒ ካብ ፍሉጥ ኣፍሪካዊ ወዲ ኡጋንዳ እዩ ንሱ ከዓ ብዛዕባ ኣማሰራርታ ናይ ሃገር ብዛዕባ ናይ ዳይቨርሲቲ ኢዝሳይሽ ዝገብር ማለት እዩ እተን ኣርእስታት ተሓረይ ክታሽውን ገብረን ንኽእል ኢና ኣብ ዌብሳይት ንሰደን ንኽእል ኢና ገዛ ኤርትራን ከዓ ዝፀሓፉ ብዙሓት ኣለዉ ናይ ደገ ጥራሕ ዘይኮነ ኤርትራውያን ሕጂ ሓደ ኣሎ በረኸት ዝበሃል መምህር ኣብ ኣፕሳላ ዩኒቨርሲቲ ብዛዕባ ታናንፀ ሃገር ዝብል ዝፀሓፈ ኤርትራዊ ኣሎ ብጣዕሚ I found it masterpiece ብጣዕሚ ፅቡቅ ዝኾነ እዩ ፅሒፍዎ ኣንቢብካ ምንባብን ግዜ ገንዘብ ምጥፋእ ናብ ኣሲ it is worthwhile ብተወሳኺ እውን ጋይም ክብርኣብ ከማን ዝፀሓፎ ዝተፈላለየ ነገራት ኣሎ ሓደ ካብቲ ምዝናህና ዝኸይድ ብዛዕባ ናይ ሶሻል ካፒታል ፅሒፍ ኣሎ ተመክሮ ናይ ገድሊ ኣብ ሓንቲ መፅሓፍ እያ ተመክሮ ናይ ገድሊ እንታይ ነይሩ እንታይ እቲ ፀገማት ዘጋጠመ ንሱ እንድሕሪ ኣንቢብካ እውን ፅቡቅ እዩ መበገሲ ኸውን ኤግዞስቲቭሊ ተሰሪሑ የውላ ኢለ እንታይ ሽሙ ተዘይኣመን ኩሉ ብጣዕሚ ግዜ ወሲዱ ዝስርሓሉ ፓነር ስለ ዝኾነ ሲ ከም መበገሲ እዞም ሪሰርቸርስ ንኣሽቱ ዘለኹም ክትጥቀምሉ ከተንብብዎ ናትካ ወሂዱለካ ምስኡ ብቐረባኻ ኣይደንቲፋይ ክትገብር ትኽእል ኢኻ ምክንያቱ ናትካ ስለ ዝኾነ ሕጂ እዚኦም ዘለውና ዝፀሓፉ ሲ ብዙሓት ኣለዉ ዝፀሓፉ ግን ግዜኹም መታን ከየጥፍኣልኩም ኣብ ተኣሽሙኩም ከይዲና ኣብቲ ናይ ግዜ ብዛዕባ ዝህንፀት ሃገር ኣበይ ሪፈር እንተገበሩ ዞም መንእሰያት ይሓይሽ ዝብል ንበይኑ ዘቲና ክነውፀሉ ኢና ከም ዝወፅእ ክንገብሮ ኢና ኣገደስቲ ኣርእስትታት ኣበይ ይርከብ ንዝብል ሕጂ ናብቲ ጉዳይና እምበዓር ንእቶ ናብተን ቶፒክና ንእቶ ስለዚ እታ ሕቶ ኢዶ ከኣቱ go ahead please ስለዚ ተቀዳመይቲ ብዛዕባ ህንፀት ሃገር ንብል ስለ ዘለና ሲ ሃገራት ከመይ ኢለን ተመስሪተን ታሪኻዊ ኣማዓባብላናተን ኣመሰራርታናተን ስንታይ ብዛዕባ ህንፀት ሃገር ቅድሚ ምዝራብና ሲ እስከ ሃገር ትብል ኣምር ቅድም ንዓኣ ከነብስና እሺ ሕጂ ሃገር ክመፅን ከልና ሕጂ ቅድሚ ሃገር ዝነበረ ሕጂ ሃገር ክንብል ከለናስ መብዛሕትኡ ግዜ ምስ ሃገረ መንግስቲ አንዲና ንሪኦ ኣመፃፅርቱ ኣማሰራርቱ ግና ከም መጀመርያ ሒዝና ንርኢ ከለና ሲ እንታይ ኢና ንርኢ ሕጂ ዝተፈላለየ ኣብ ዝሓለፈ ታሪክ ማለት እዩ ቅድሚ 15 ክፍለ ዘመን ድሕሪ ተመሊስና ክንርኢ እንድሕሪ ኮይና እቲ ነዚ ዝመስረተ እንታይ ዓይነት ዝበሃላ ነይረን ሲቲ ስቴት ናይ ከተማ መንግስቲ እየን ዝበሃላ ነይረን እዚኣተን ከዓ በብግዚኡ ዝሰፍሓ ኣብ ተኣሽሙ ተመርኩሰን ኣብ ሓይልን ኣብ ንዋትን ኣብ ሪሶርስን ተበጊሰን ምስ ዓቕሚ ዘለዎም ሓንሳብ ይገፍሑ ሓንሳብ ከዓ ይፀቡ ዝነበሩ እዮም ነይሮም ሕጂ እዚታት ክንርኢ ከለና ሕጂ ንኣብነት ሕጂ እዚ ንሪኦ ዘለና ከም ናይዚ መበገሲ ናይ መንሽሙ መፅሓፍ ምንባብ ከድልዩ ናይ ቤነዲክት ኣንደርሰን ዝብል ፀሓፋይ ሕጂ እንታይ ዝብል ኢማጂንድ ኮሚኒቲ ይብላ ሕጂ ዘን ኢማጂንድ ኮሚኒቲ ኣብ ርእስና ነስርፀን ኣተሓሳስባ ኣመላኻኽታ እዚ ሕጂ ምስ መን ኣብ መፀናና ክንሪኦ ምስታ ሕጂ ክትብለኒ ዝፀናሕካ ኣብ መሰራርታ ናይቲ ሃገር ብኸመይ እዩ ዝመፅእ ሃገር ክምስረት ፎርሜሽን ናቱ ከመይ ገይሩ እዩ ሰጊሩ ከመይ ገይሩ እዩ ከመፅኡ ንዝብል ሕቶ ክንርኢ እንድሕር ኮይና ቅድሚ 10,000 ዓመት ኣቢሉ ይገብር እዚኣተን ሕብረተሰባት ኣብ በዓል ሜሶፖታሚያ ዝተባህለ ቦታ መብዛሕትኡ ናይ ሕርሻ ቦታታት ነይሩ ኣብ ካልእ ቦታታት እውን እዚ ሕጂ ንሪኦ ዘለና ናይ በዓል ቻይና ከም መንግስቲ ኣብ ኣቃውማናታቱ ፅቡቅ ዝኾነ ተኣሽሙታት ነይርዎ ኣሽሓት ዓመታት ዝገበረ እዩ ግን ሕጂ መታን ከይገፍሓና ንዓና ግን ኣብ ምንታይ ክመልሰኩም ዝደሊ ኣመሰራርታ ናይ ሃገር ኣብ ሰለስተ ነገራት ኢና ክንርኢ ማለት እዩ እቲ ንጥቀመሉ ዝያዳ ከዓ ናይ ኤሮጳ ማለት እዩ ሕጂ ብሓደ ወገን ሕጂ ሃገራት ክምስረታን ከለዋ ሰለስተ ነገር ኢና ንርኢ ሓደ ክምስረት እንከሎ እንታይ እዩ ብምስፍሕፋሕ ነቲ ዘሎ ኣብ ከባቢኻ ዘሎ
بت زلك عقم ريسورس غيركا امبرتيخكا اب تقصصلكا تطو مالتي بعل عد انجليز بعل فرنسا بز عينت اغبابينه ناب هاجرنت ناي فرنسا هاجرنتهم انجليز نحو سيدنا نتن اربعه زنبرا ጨፍሊቆም ቶም ብሪተንስ ብሙሉኦም ኣብ ሓደ ሃገር ጨፍሊቆም ኣምፅኦም ማለት እዩ ንኣሽቱ ዝነበሩ ከም በዓል ኣየርላንድ ገለመለታት ስቲል ኣንጻርቲ ማእከላይ መንግስትና ኸዱ ነዊሕ ግዜ ዝኸደ ናቱ ዝኽኣለት ኣሽታት ኣለዎ ግን ብጥቕልሉ ዓንኳር ክንጥምቶን ድሕሪ ኮይንና ግና ነዚኣተን ጨፍሊቑ ኣብ ሓደ ኣምፅእወን እተን ካልኦት ከም ናይ በዓል ዓዲ ጣልያን ከም ናይ በዓል ጀርመን ብመፅእ ከዓኒ ተን ሓደ ዓይነት እንታይ ሽምታት ዘለወን ናይ ቋንቋ እንታይ ሽምታት ናይ ተመሳሳላይ እንታይ ሽም ዘለወን ከዓኒ በዓል ከም ናይ በዓል ቢዝማርክ እንድሕር ወሲድካ ነተን ከባቢታት እናጨፍለቁ ኣብ ሓደ ኣምፅኦም ማለት እዩ ስለዚ ናይ በዓል ኣየርላንድ ከም ሃገር ክመፅእ እንድሕር ኮይኑ ከዓ ነቲ ዘሎ ማእከላይ መንግስቲ ተቆይሙ ነብሱ ክኢሉ ማለት እዩ ስለዚ ወይ ንኸይ ኣብ ሓደ ከይትዕብለል ወይ ከዓ ንኽተስፋሕፍሕ ዝግበር እዩ ካብዚአን ወፃኢ ከዳን እየን መታን ሕፅር ዝበለ መታን ክኾነልና ወይ ከስፋሕፍሑ እየመ ወይ ከዓ ክከላኸሉ እየመ ኣብ ኤሮጳ ሃገራት ክምስረታ ክኢለን እናተን ዝርዝር ንሕዘ ድሉ ኮይኑ ፅሑፋት ኣቲኻ ዝያዳ እንታይ ሽምታት ትገብር ይኽእል እዩ ምክንያቱ ምስቲ ግዜ ዘለና ሰብ ከይደኽመና ሕልፍ ክብሎ ክፍትል እየ ኣብ ናይ ሕጂ እቲ ሳልሳይ ንሕጂ ንዓና ዘገድሰና ከዓኒ እዘን ንብለን ዘለና ሃገራት ንኣብነት በዓል ዓዲ ጣልያን በለን በዓል እንግሊዝ በለን ፈረንሳ ስፔን ፖርቱጋል እቲ ጥረ ነገራት ካበአን ደምፃ ነይረን ነቲ ናታቶም ጥረ ነገራት ወሲደን ናብዘን ናብ በዓል ኣፍሪቃ ኮነ ናብ ዝተፈላለየ ቦታታት እናኸዱ እዮም ዝሸጥዎ ነይሮም ብድሕሪኡ ግና ኣብ 1885 ከም ስጋ ጉዚ ንኣፍሪቃ መቃቂሎማ ማለት እዩ መቃቅልዋ ከለዉ ከዓ ነቲ ዘሎ ኣባይታ ኣብ ግልታሽ ዘእቱ ይኮነ ንኣሃቶም ዘገድሶም ነገራት እዮም ገይሮም ንኣሃቶም ዘገድሶም ማለት እንታይ ማለት እዩ ከመይ ገይሮም ንሳቶም ዝያዳ ነቲ ዘሎ ምክንያቱ እዚ ቀቢላ እዚ ምስ ዝኸውን ሓደ ክኾኑ ኣለዉ እዚ ብሄር እዚ ምስ ዝኸውን ኣይኮነን ንሳቶም በቃ ድሕሪኢኻ ናይ ኣፍሪቃ ሲ ስትሬት ላይን እዩ እቲ ምምቕቓል ስለዚ ስለዝኾነ እንታይ ፈጢሩ ማለት እዩ ኣብ መንጎ እቲ ዝተፈላለየ ኣብ ሓደ ተጠርኒፉ ዘሎ ምስሓሓብ ምምፃእ ናይ ዶብ ይመፅእ ወይ ኣብ ሓደ ቦታ ናተይ ኤትኒክ ናተይ እንታይ ይመፅእ ብፍላይ ድማ ድሕሪ 1960 ብቅድሚት ገዛ ወፂኦም እንታይ ዝበሃል በቲ ፀንሒት እንታይ ዝበሃል በቲ ድሕሪት ተመሊሶም ማለት እዩ ግዝኣት ዝነበረሲ ታሽሙ ገይሮም ኒዮ ኮሎኒ ገይሮም ማለት እዩ ስለዚ እዚኣተን ነተን ቅድማ ዝፈጠርወን ፎልት ላይንስ ናሃተን እናኣሳሰዩ ኣብ ኣፍሪቃ እዚ ፀገማት መፅኡ ስለዚ ብጥቕልል ዝበለ ነዛ ዝሓተትካያ እንታይ ሽሙታት ክንምልስ ንድሕር ኮይንና እዚኣተን ሃገራት እዚኣተን ክመፃን ከሎ ኣብ ሰለስተ ነገራት ኢና ንርኢ እዘን ሃገራት እዚኣተን ሕጂ እንታይ ሃገር እንታይ ትብል ኣብ ዳሕራይ ክንመፅእ ኢና ሕጂ ክመፅእ ከሎ ግና በዘን ሰለስተ ኣገባባት እቲ ኣገባባት ኢና ንዛረብ ዘለና እዚ ናይ ኤሮጳ ወይ መግዛእትን ንምስፋሕፋሕ ወይ ከዓኒ ንምክልኻል ሕጂ እዚኣተን እፈላለያ ከምዚ ዝበልና ኣብ ናይ ኣፍሪቃ ከዓኒ ብመግዛእቲ ተን ገዛእቲ ዝነበራ ጎቢጠን ሒዘንአን ማለት እዩ ሕጂ ንኣብነት ንሕወሲድና ኤርትራ ሲ ጣልያን ጎቢጥዋ እዚ ሕጂ ኤርትራ ዝብል ሃገር ኤርትራ ዝብል ዘሎ መልክዕ ሒዙ እዚ ዝነበረ ምዕባለታት ኣብ ገሊኡ ስልጡን እዩ ኣብ ገሊኡ ከዓ ገና ዝተረስዐ ቦታ ስለዝነበረ እዚታት ሕጂ ንሕና ምዚእና ክንነብር ዘለና ማለት እዩ ስለዚ እዚታት ኣብ ስዳሕዋይ በብሓደ ክንመፆ ንኽእል መስለኒ ፅቡቅ ዶክተር ምሕረታ ብዛ ኣመሰራርታ ሃገር ኣብ ገሊኡ ኮንትራቨርሻል ኮይና ተከራኽር እንድያ ንበይና ሓንቲ መዓልቲ ሒዝና ክንከራኸረላ ኢና እዛ ናይ ኔሽን ስቴት ኮንሰፕት ትብል ኣላ ምሽ ኔሽን ስቴት ኮንሰፕት ትብል እውን ብዙሕ ግዜ ተባእስ ዘላ ዘረባ ተምፅእ ዘላ ጉዳይ ስለዝኾነት ካልእ መዓልቲ ክንሕዛ ኢና ንግዚኡ ግን እዛ ሕጂ ዝበልካያ እኽልትያ መስለኒ ናብታ ካልኣይቲ ሕቶና ክንከይድ ናይ መንነት ፖለቲካ ኣብ ህንፀት ሃገር ትብል ስለ ዘላ እዛ ናይ መንነት ፖለቲካ ትብል እኳ ዳርጋ ኣቐዲምካ ብዙሕ ገሊፅካያ ነርካ ኢኻ ብናይ ፕሮፌሰር ፍራንሲስ ፉኪያማ ገሊፅካያ ስለ ዝነበርካ ትውስኸላ እንተለካ ፅቡቅ እንተዘይኮነ ክንሓልፋ ንዓ ናይ መንነት ፖለቲካ ዝብል ፖለቲካ ኣምር እንታይ ይገልፅ እንታይ ማለት እዩ ትብል ፅቡቅ እንጂ ትንክፍ ምባሉ መታን ክሕግዘና ዝሓርካ ነቶም ሰባት ሕጂ ኣብኡ ብዛዕባ ናይ ኣብ ልዕሊቶም ዝረኣናዮም ሰባት በዓል ኤሪክሰን ዝበሃሉ ኣብ ሓምሳታት ዝፅሓፍዎ ፅሑፋት ኣሎ እዚ ኣይደንቲቲ ፖለቲክስ ምስ ካልቸር ምስ ባህሊ ኣተኣሳሲሮም ስለ ዝርእዎ
زون أزي أقداسي سلازخونة بزعبو أنت شمتات مغبار زيادة بحنقط من بابن رئينا حجتي identity مجمع كل identity politics نخيسي انت أتا identity انت أتا من النت حجي من النت أنا سي مني خان تلكان ناتي كابت حدا من النت ناتي سي أماني إليه خلك كلا أي تخاء ناتي عديك نقرأك عديك أبزيو خلك كلا أي دحروخا أو راجعك نقرأك إذا كل ناتي من النت حجتي من النت سي مالتي تعجمتاتي حادث راح يكون منت كل ناسي هذا لا يختم لك هذا لا يختم لك كورنير يختم لك دكتور يختم لك كاتيلي يختم لك كل سلون من النت كايز كله absolutely حجزيتات سلازخونه تا مننت تا مقدمي تا مننسي اصبقنا خنردا اخن كلسي صبقتي امسلن تا تمصا زلخا حجي زياتن اندني حجي كما غيرنا نغلصو كنغلصو خلنا حجي ناتي مننت كا انتاي دل مالتي كخبر دليو انا تخبرني خلخا انا خبرك ازخل نعايز الله كان هي كاني نعايز الله كان تشلم كان نسي مننتي حد يخبر كالي أزياء صقامي زحجي تمص زلو خانسي نفطو زلنا حجي مننت مسفلتنا ياسي مننت دمصو حجي افتا مننت راح تبرقسكا باات راح تصرح عند حجي امريكا اتناي ايدنتيتي بوليتكس كاي مص مالتي حجي تا ايدنت تا مننت مسفلتنا ياسي اب اتمركوسه حجي تا كمزا حجي زبل كياسي شيمكانات كمننتي او راجخانات كمننتي هايمانوت كانت كمننتي زو كله سجن اب كندي نزيد بتقولوا الجيركا بناي تاشمو بناي عبي خص حسب دحردك إلكا زي اتي حدا خافتي صقم دمسي ابنات حجي ابزناي مننت حجي خمص كلنا مالتي اب حدا خافتن عدي الصراح كلن اب سودان اب ساوث سودان نير مبزحتو زي اب ساوث سودان منوح سي حجي اب ساوث سودان انتام بحال نيرو بمولهم ساوث سودان ساوزرنرز بحال نيرو قدم بغزي ناي نوميري مالتي اب 1987 اوتونوموس زي 70 كلتن هايل سلاسي امونغو زي 1950 ناصنت مسرخبت السودان زبحال نتوم صلمتي ناي ساوز نورو ينعقوم نيرم تاي مالتي ينعقوم نيرم زياده ناي تمهرتي عدل زي وهابهم زنبره تزنبرم ባህልን دمدنا ترارحنا بتي وحدات افت ناي كتماتات انت زي كوينو تغطرسي انا زركب كلهم استرحم زخولو زلان نيرم حجين تاي مالتي انا ايسوم سلازريو نورتهم ساوثرنرز نحنا محدرا خلونا له اوتونوموس محدر خلونا لهم عميصوم مالتي اب 1965 ناوي حبزي دحموغا 1970 كلتن هاي سلاسي حرق غيرو امونغو ساوزن نايدوبو بزم ساوثرنرز تبهالون سمينن حرق غيرهم افت بت تتغبرهم البغابا معري زخونه مققال سلازي نبر يتدحراي እንደገና ወንጸገም ብመጽ ከምቲ ዝግብኦም ተወኪሎም ኣብቲ ዝተፈላልየ ጽሕፈታት ስለዘይ መጹ ሪዘንት ገይሮሞ ማለት ይተቀበልዎ ሕጂ ከምኡ ስለዝኾነ እንደገና ካብ 72 እንደይኮነ እንደገና ሕጂ 72 ሃይለ ስላሴ ሰማሚዑ ኣብ 83 ካ እንደገና እዚ SPLA ዝመርሖ ይብጽ ማለት ሕጂ ኣብዚ እቲ ዝመርሕ ኣካል نهاجر عند حريت أرنيفو مهأ نخلو في الليات أساسي وسريحو حنتي صنعتي حنتي قسنتي عدي مهأ نمعبالي بزخيدي خقبر يتقلير مالتي حجي حماء قات أمو خينونا أبساو السودان بخوم أي سرحن تقع حجي خلاتكم كنت فلتو حجي بساو السودان سلام زبهالون يلا نتقندي مخنيات كأ اتي أب قبيلة تمركيسو زي مقبر حلفتات مهاب مالتي زلازي اب ساوث السودان هجيتن عبيت قبيلات تبهالا دينكا تبهالو لو تعبيل بدحرኦም نور مصو دحرو شلوك مصو خلنا اليوم زخدو اب ساوث السودان 64 تفلالا قبيلات الله حجي مرسيلنا خنري خلنا افتناتاتهم تاشمو خنري ندحو خوينا غنا زياتن افتنا قرم ساوثرنرز كبال خلتهم 64 اخيبا خغبرو خلو كمزنا عداتنا بايتون بلو كاب كلن تواصيهم يم دمصو نيرو ناي كلهم دمصي يسمع نيرو اغاطامو خوينو حجي نريو زلنا ديكونس ولاون منشمو حجي خمصن كلو اب 2005 تزنغرونا مالتي زي تقدماي ناتاتهم برايم مينستر كوينو زنبره دكتور جون غاران متون كلهم اب عدهم زيكونس اب تفلالي بوتات يمديبو اجنا ابنت ماچار مبقوليو زي حجي فايس بريزيدنت خوين دلو مبقولو نوري ابي مديبو اب ايكواتوريا سيديو زي حجي اب فايس مينستر دلو وانيغا دبحال كاب ايكواتوريا ابي مديبو اب ميرت ناي دينكا انت مالتي حجي سبسي
خافت زنبره ناي ايدنتيتي بوليتكس وصيو بهاجر متان كحسب እዚ ግና ድሕርናቱ ሙማትናቱ ከዓ እታ ኣብ ግዜ ገና ምስግጋር ከሎ ናይ 6 ዓመት ናይ ምስግጋር ግዜ ከሎ እንታይ ኮይኑ ማለት እዩ ናብ ናይ አይደንቲቲ ታሽንታት መጽኡ ሕጂ እዚ አይደንቲቲ እዚ ኣዝዩ ኣጸጋሚ እዩ ኮይኑ ድሕና ኣነ ጋጣሚ ኮይኑ ኣብ ዓዲ ገዲፈ ድሕሪ ምኻደ ኣብ ዝተፈላለዩ ቦታ ዝሰርሕ እንከለኹ ኣብቲ እዋነቲ ኣብ ታሽሚኤ ነይረ 2009 መሰጋገር መድረክ ግበር ስለዘሎ ኣብኡ ትሕግዝ ክታይ ዲኻ ተለም እናተመላለሱ ሰርሕ ነይረ ሕጂ ኣብ ጀነቫ ድመጽ ነይረ እዋንቲ ሕጂ እንተረኣናዮ ዋ እቲ ፎልቲ ላይን እቲ ጽዋሕ ርግሆ ጸገም ድመጽሲ እዚ ሕጂ ኩሎም ኣብ ሓደ ጠሚሩ ሒዝዎም ዘሎ አንጻር ሱዳን ስለዝኾነ አንጻር ማእከላይ መንግስቲ እዩ ኣብቲ ታሕቲ ግና ንኦም ጠሚሩ ዝሕስ የለን እቶም ጸምር እንድሕር ዘየልዩ ኮይኑ ናይ ግዜ ሕቶ ኢዳ ኣንበሪ ኣዝዩ ኣጸጋሚ እዚ ሕጂ ከም ናይ ክኢላ ምኽሪና ንህብ ነርና ማለት እዩ እቲ ኢንተርናሽናል ኮሚኒቲ ግና እቲ ኔሽን ናይ ሃገር ምህናጽን እቲ ናይ መንግስቲ ምህናጽን ብሓደ ክኸይድ ኣለዎ ብክልቲኡ ተጋማሚሉ ክኸይድ ኣለዎ ዝብል ነይሩ ሕጂ እቶም ኢንተርናሽናል ኮሚኒቲ እንታይ ይብሉ ነይሮም ኖ እዚ ናይ ኔሽን ቢልዲንግ ኣዝዩ ክቡር ስለዝኾነ ጥራሕ ኣብ ህንፀት ናይ መንግስቲ ጥራሕ ኢና ንሰርሕ ኢና አንፎርቹኔትሊ እዚ ሕጂ ንሪኦ ዘለና ኣብ ሳውት ሱዳን ኮይኑ ማለት እዩ ቱ ሌት ድሕሪ 2 ዓመት ኣብ ውግእ ተመተ ኣትዮም ሱዳን ኣብታ ቀንዲ ኣርእስትና ንሳ ስለዝኾነት ኣብኣ ክንበፅሕ ከለና ፅቡቅ ጌርካ ክትገልፀኒ ኢኻ እዚኣ ክትደግመልና ኢኻ ሕጂ መእተዊ ጥራሕ ንገብር ስለ ዘለና እታ ፖለቲካዊ መንነት እንታይ እያ ትብል ገሊፅካ እንዲኻ ፖለቲካዊ መንነት እቲ ብግዳም ዝረአ ንኣብነት ቋንቋኻ ባህልኻ ሃይማኖትካ ንሱ ጥራሕ ድስ ዋላ እቲ ስለንቦናኻ እቲ ኢነር ቦዲ ዝብሎ ፍራንሲስ ፉኪያማ ከመይ ትሪኦ እቲ ስለንቦና ከማንሲ ኣብ ግምት ኣቱ ድዩ መንነትካ ተባሂሉ ይግለጽ ድዩ ንኣብነት ከም ናይ ጀበርቲ እንተደኣ ወሲድካሲ ምስ ትግርኛ ቋንቋ ንሕና ጀበርቲና እንተኢሎምሲ እታ ሳይኮሎጂካል ሜክኣፕ እታ ስነ ልቦና ስለዝኾነትሲ ብኸመይ ትሪኣ እንታይ ይመስለካ እዚ መንነቶም እዩ ናትና መግለፂና እንተኢሎምሲ መግለፂኦም እዩ ኢልካ ተኣምን ዶ መግለፂኦም እዩ ምክንያቱ ሰብሲ ናቱ መግለፂ ናቱ ባዕሊታች ዝገብሮ እዞም ሰባት እዚኣቶም ንሕና ጀበርቲና ቋንቋና ትግርኛ ከምኡውን ዓረብ እዩ ንሕና ፍልይ ዝበልና ኢና ዝብል እንዲ ድመፅእ ዘሎ ስለምንታይ ነ ንኽብረሎም እንታይ እቲ ፀገም ምክንያቱ እቲ ስነ ልቦና እኳ እዩ ክብሪ እንድሕር ዘየኽቢርካዮ ነቲ ንሱ ዝኣምነሉ እንድሕር ዘይተኽብሮ ኮይንካ እቲ ደባእስ ኣብ ዳሕራይ ትመፃና እዩ ደባእሰናት እዚ ከም ትሕተ ሃገራዊ መጠራነፊ እንድሕር ጌርካዮ ዓዲ ይገብርን እዩ እዚኣቶም ግን ከም ሰባት ናታቶም ስነ ልቦና እቲ ፕራይድ ዝበሃል እቲ ክብሪ ዝበሃል ናታቶም እዩ እዚ ክብርታት ናታቶም ሕጂ ስለምንታይ ኢና ንክብሪ ናይ ውልቀ ሰባት ተኣሽሙ ክንገብር ኣለና ንብል ሕጂ እዚ ክብርታት እዚ እቲ ሰብ ጥቃ ኣፍ ልቡ ሒዝዎ ዝኸይድ ነገራት እዚ ኣዝዩ እቲ ፀገም ትፈጢር ወላ እዚ ናይ ፍራንስ ፉኩሚያ ኣምፂዎ ዘሎሲ እቲ ሰልፍ ኢስቲም ዓቢ እንድሕር ኮይኑ ንስኻ ኣክኖውሌጅ ምስ ትገብረሉ ሪኮግናይዝ ምስ ትገብሮ ማለት እንድሕሪ ኣሚንካሉ እሞ ኣሚንካ ከዓ ከተሳስዮ እንድሕሪ ክኢልካ እቲ ዘሎ ፍልያት ኣብ ታእሽሙ እዩ ዝኸውን እንድሕሪ ዘየሳሲኻዮ ግና ከም መጠራነፊ ኮይኑ ኣብ ታሕቲ ነገር ፀገም እዩ ደምፃልካ ስለዚ ኣነ ከም ኣማኒኤል ክሪኦ እንድሕር ኮይነሲ ሰባት በቲ ንሳቶም ዝምፅ ወላ ሕጂ ትሕስንብድ እንዲኻ በውራጃ ክዛረብ ከሎስ ኣውራጃ ከምዚ እንተበለስ ሓጢኣት ድዩ ኣይኮነን ካበይ ዶ መፅኡ ካብ ዕጨይትን ካብ እምንን ኮይ መፀን ሰብዚ ካብ ዓዲ ይመፅኡ ዓደይ ኣብዚ እንተበለስ እንታይ ፀገም ኣለዎ ኣውራጃ ኣብዚ እንተበለስ እንታይ ፀገም ኣለዎ ትዛዓበየ ኤርትራዊ ናይ ኤርትራ ስራሕ ክሰርሕ ኣለዎ ናይ ኤርትራ ክሓስብ ኣለዎ ኣብታ መጀመርያ ግና ካብ መጀመርያ ካብ መጀመርያ መበገሲ ከተናትካ ፈልስሲ ኣብ ታሕቲ እያ ስለዚ ትናታቶም ሰልፍ እስቲም ደምፅኦ ከዓ እዚኣ እዮም ድሕር ዝኣምኑ ኮይኖምሲ ነቲ ናቶም እምነም ክነኽብረሎም ከም ዜጋታት ክንታሽሙ ክንገብሮ ኢንተርቴን ክንገብሮ ብንኣሃቶም ስፔስ ክትህቦም ሕጂ ንኣብነት ተመሊስካ ሕጂ ሓሶት ኣይቀይሕኒ ኣብቲ ድሕሪ ናፅነት ናይ መንሽሙ ውሰድ ናይ ጀሆባ ዊትነስ ንሕና ሃይማኖትና ከምዚ ኣይፍቅደልናን ኢሎም ኣነ ንገዛ ርእሰይ መናድዮም ዝተቃለሰሎም ዳማ ዓድና ክብሉ ፅዋሕ ኢልና ሕጂ ክትሪኦም ከለካ ግና ማይኖሪቲ እንድሕር ዘየኽቢርካሲ ትርጉም የብሉን እዚ ሕጂ ተኽብር ኣይትኽእልን ኢኻ እወ ሕጂ እቲ ማይኖሪቲ እንድሕር ዘየኽቢርካዮ እቲ ማጆሪቲ ተኽብር እየ ስለዝበልካ እቲ ናይ ብሓቂ ታእሽምታት ትገብር የብልካን ስለዚ
بزامل كم أمانيل أنا بزامل معك يغني لي نابتا قرب سكرين كا قريب كا لك حج مثلا اتخاخلنا اوكي جود كاب انتينا امونغو هاجر تداولا ستيتن امونغو نيشن ستيتن امنتاي رقم ابي كيف فلالي انتاي حجي اتي احترام بينا مغنياتو نابتا قند غداينا اتا هاجراو هنصت انديا ناب اخنا اتينا حراي كالا صبو مغنياتو سي حجتي انت نريو زلناسي تي هاجر كمصن كلنا حجي مجمريا حدا عينت رديت كلونا له انتاي هاجر انتاي خت منغستي جيتي اي ثينك خمسة له زلها اجي ابز حجي سمعا زلو خذا ستيت دوله عربيتها دوله تبع دوله عربيه اوكي حجي انتاي حجي متان كردانا تي منغست وي كاتو دوله زبحال ناتو فانكشن رامو انتاي فانكشن ناتو سرعات انتاي تقبل حجي دحري ناتو سرعسي صبوق كخون خيلي ويون حماقون كخون خيلي تاي مالتيو حدا عبلالي منغست حجي تا ستيتسي عبلالي تندحر خوينا السلطان بمشفلق يا تحسو اكندي بمرددان كونسنسس تفطر مالتي حجي اذا ستيت سرح زي انتاي يخون دلو نتي نايتم مثل نايتم زيغاتات ناتاتهم مثلاتهم تي تايز بهالزي كتحلو لهم كتكل نكلا مساتهم كاني كابتو زلوهم تاشمو نهاوي نتي ستيت كسرح زغورو هناتو تاي مالتي ستيت كنبل نكلناسي كاب حزبي من حزبي بحزبي يمص زلو مالتي زي حجتي زعبا ستيت فانكشنز ندي زياده مغلصي كهلونا يخيل مالتي كم تاشم مسينا خنريو نكلنا حجي تي ناي اب حبرتسب مصينا خنريو كلنا تي منغستي انتاي الله صبيبه تحساسب الله غليو صبيب يكون نارو ستيت والله اب ناي ستيت انت سفيح رديت الله حجي افتناي سفيح خنري كلنا حجي انتاي مالتيو افتناي مسناي كوميونيتي مسناي دق سبات الرأيخه اتحاسكا تيوم كلها خايت زياده انت تقول تصبيب كون كلغنا انت شو غبرك حجي تا محضر او تا منغست تبهالسي اندحري مصينا حجي ابتحت اندحر وريدناسي ابتحت تحت يخخت مص مالتي يجي ابتناي سوسايتي اندحر مصيكاسي سوسايتي نسوس محضرول يجي خمنا على الاريترا اندحر مصيكاسي افتا فيليج دلا اما حدادرا نغزا اساسي بارت نايت سيستم مخنياتو فما بعد مص زلو من يمه فما اوز مص زلو سي كافت حزب وصيم حزبيهم زغلو ازي اخا حجي نلعلي بروجكت اندحريرنا اندحر سديدنا افت ستيت كان هاجر مصيكا حجي اغلغالي ناي حزب مخانو نردا نكلالنا تا نيشن جن فليز بلا ايد مصناتو تاشمتات كنتيون دحرفنا تي ناتو تا سلسته تاشمتات كتخيل حجي انتاي كنا عندي كم تزبلكا ونا بحراي وان بينو كمص خيل انتاي نيشن انتاي ستيت هو حجي زيغا تاشمي دلين اندي حجي قرب خمزي كوريميل لنا طعمم دلنا مسنبو زياده خت تاشوف تغورت تخيل انديخا اب كل سوق يلو كل حساب زخون تا ستيت نغزا اساسي بسلسته ملك اخت مص نيشن ستيت كمصيو وي وين تاي نزارب كنا بزعوا ستيت كنزارب كنا شي تاي نيشن ستيت لنا نزارب لنا زياتن حجي تا فلالينا خنرينا لنا مالتي تا ستيت بينا كم منغستي وي كاني خم دوله وي كان نيشن ستيت زياتن كلن زياتن سي اب حدن تاشم تقبر كلها مستناي ايدنتيتي بوليتكس اصاميت كاختيون كلها زياده زنصرالك مالتي كان حزنينا زي نيشن ستيت نيشن مالتي ناشونال سجل زبل امرات هالون ديو مزخي صفحنا نغزيو صبوت لها قميت كالها مندردر نقبر سلازلنا خمس سبرينج بورد اخلاتين مثلني حجنا بتقندر استناقطنا خنعتو هنصات هاجر انت مالتي تايو ترغمو هنصات هاجر كنبل كلناسي انتي مالتي هاجرنا خي ناصنتها رخيبه عند افشحن 993 سلامنتاي حجي اب 2001 بزعبه هنصات هاجر نزارب علينا حجي فلالينا متان كريو إليه ترديك حجي مبزحتنا خاني مبزحتنا هنصات هاجر صرغيا بيت تمرت مسرح يز مثلنا مو كمي تهنصات هاجر مالت وزي هنصات هاجر ازي هاي حزنان هنصتنا هاجر صرغيا سرحكا هنصات هاجر زبلن تخين تصلي بتروح يدل حجي
ህንፀት ሃገር ሲ ህንፀት ሃገር ክንብል እንከልና ሲ ኣዝዩ ሰፊሕ ዳይቨርስ ዝኾነ ሰፊሕ ዝኾነ ታሽምታት እዩ ዘለዎ በመጀመርያ እታ ከም መእተዊት ክንጥቀመላ ዘለና ከም ኢንትሪ ፖይንት ክንጥቀመላ ዘለና እንታይ ማለት ኔሽን ቢልዲንግ ንሕና ኮይና ሲ ካብ መጀመርያ መስርሕ ምዃኑ ክንኣምን ክንክእል ኣለና ኣብዚ መስርሕ እዚ ሕጂ መስርሕ ክንብል እንከለና ሕጂ እንታይ ኣሎ ማለት እዩ ነዚ ዝተፈላለየ ኣተሓሳስባ ልምዲ ኣመላኻኽታ መበቆል ዛንታ ቋንቋ ካልቸር ሃይማኖት ነዚ ኩሉ ምስቲ ኣብ ሓደ ዓዲ ዘሎ ዶባት ሶቨርኒቲናቱ ኣተኣሳሲኻ ኣተሓሒስካ ኣብ ሓደ ዩኒፋይድ ጌርካ ብሓደ قواماوي زخونه سرعات كسرح كلها خاطر مهنات ناي منجست تانا مسنا مهنات ناي هاجر تمص مخنياتو is a process مهنات ناي هاجر كو خنت كم كونترات بحدا معلت رفته معلت يودا يكون عمتات يتوسد مهنات ناي هاجر سي حجي سدا حجي امريكا مهنات هاجر الله تحري خام ابنو سدا حجي ان نتوم زيغاتاتهم سي زعبا هاجر امريكا قلصاليهم تاشو زغبرو مايدستيو متان كهبتم ስለዚህ سي نحنا كم هاجر نيشن بيلدينج كنبل كلنا سي كم بروسس وسيدنا እዚ ሕብረተሰብ እዚ ብዝተፈላለየ ብዝሕነት ናቱ መበቆሉ ማለት እዩ ናቱ ሂስትሪ ናተይ ሂስትሪ ምስታይ ካል ሂስትሪ ክፈላለየ ይኽእል ናተይ ኣመለኻኽታ ናተይ ታሽሙ ክፈላለየ ይኽእል ቋንቋ ደሰም እቲ ናህና ባህሊ ዘለና ከምኡ ሃይማኖትና ከምኡ እዚ ኩሉ እዚ ኣብ ምንታይ ዝተመርኮሰ ኣብ ኣኽብሮትን ኣብ ክብባር ተመርኪስካ ነትናቱ መሰላት ሓሊኻ ያታ ኣብ ምንታይ ኢኻ ድህነፅ ኣብቲ ናቱ ኮንስቲቱሽናል ሌጋል ራይት መፂካ ኣብቲ ናይ قواماዊ ሕግታት እዚታት ሕጂ ኮና ናህና ኮ ደው ይሄካ እታ ሃገር ናይ ምህናፅ ናይ ሃገር መታን ከይትመፅሲ እቲ ተዘሪብሉ ሞኸኣ ምርዳእ ዝተበፅሓሉ ምስ ብዙሕ ድኽመታቱ እቲ ሃገራዊ قوام ዝበሃል ሲ ሰሪሕናሉ እንተንኾንኮ ብዙሕ መካየድና እናተኣረምናሉ ኸማን ንኸድና ግን ኮነ ተባሂሉ ጥራሕ እንታሽ ምስለ ዝተገብረ እዩ ስለዚ ሲ ታ ኔሽን ቢልዲንግ ሲ ካብ መጀመርያ ትሒዝና እንታሽ ክንሪኣ ኣለና ከዲና ክንሪኣ ኣለና እዚ ናይ ምህናፅ ናይ መንግስቲ ታ ዳውላ እንድሕር ኮይና ግና እንታይ እዩ ዝመፅእ ማለት እዩ እቲ ፋንክሽን ናታ ሕጂ እቲ ናታ ፋንክሽን ክንርኢ ክንክእል ኣለና ከም መንግስቲ እንታይ እያ ዘለዋ ሰለስተ ኣካላት ኣለዋ እቲ ለጅስታ ዝበሃል እቲ حقاق أكل فرادي أكل تي قصام أكل زين سلسته زي أتنسي ننحد حدن الناتا جماملا ننحد حدن شكل بالانس الناخونا كسرحة انت خيلن تي مهنات ناي منجسي بقبو خيدال اندحري زي بتعيش من دحر فينا تا ستيت نستبهلات راح تقبر تا منجسي تي بيروقراسي زولو خالق ما فانكشنال اندحر زي كوينو مهنات ناي منجستي يسرح له خون تبلكا بهليلا طرح معناته اذا خسرح اندحر خوينو زياتن ينتمص حجي اتي نيشن بيلدينج حجي نحنا اب اير كنا نزارب ولا حجي ابناي ابنتات نمسا ابناي كونفليكت زلو حجي نات كنزا قدما زلصكم كان اتي انجراي اتناي كونفليكت ترانسفورميشن يتبعال كونفليكت كل غزي له ግጭት አይጠፍንዩ ምስወድ ሰባት ግጭት አለው ግን እንታይ አኻ ትገብር ዘለኻ ነቲ ግጭት ከተሳስዮ ኣለካ ኣብ ክንዲን ኣብ ምጉሳጥ ትኸይድ ሲ ተዘራሪቡ ብሓንሳብ ክነብር ከም ዝኽእል ክትገብሮ ክትክእል ኣለካ ሕጂ እዚ ኣብዘን ንብሎን ዘለና ኣብ ምህናፅ ናይ ሃገራት ሓደ ካብቶም ቀደማ በመጀመርያ ዝጥቀሙሉ ሃገራዊ ዕርቂ ንኣብነት ኣብ ሳውዝ ኣፍሪካ ትዝኸፍአ ምሕደራ ናይ ኣፓርታይድ ድሕሪ ምኻዱ ካልእ ኣይገበሩን መንግስቲ ካሃንፁ هاجر كهانسو مجمارهم تروز كوميشن يمامسين تاي مالتي زي مجمريا عرق نغبر تزحلفه نصابصب مو كم مهار نغبرو الى ما جميرهم مالتي زي اب ساوث افريكا مالتي نو حصل كتسلسته غزي ساوث افريكا خير صريح لهم بتاع امبرسيف تناتهم السرارحه توم جمرحو تزنورهم علامه چرتو صع ايكونن حجي ابناي منشمون مصيكا خطيان كلخا ابناي رواندا خسريح سلازنوركو بتعمي قدست اندين تنتبلن زلها ابزن دحرو زلوا خلت حتوتاتي سلازلوا ابن صبو غيركا تبحنا ايش السبب يكون لا سبب مهنات حاجر كنبل كلنا سوفت وير اند هاردوير اللوادو اتس سوفت وير تايم اتس سوفت وير حجي انت كان حنتي مسرحي كان حقيقه ودا تردي مسرحي
بحدا اوانن بحدا رفدن زود ايكونن سلازي عند قصله يزخيد نبلا لنا اتا امر كنت تحزلنا زلنتا نيشن بيلدين كم حزب خويناسي نحنا مش بزحنت لنا كم حزب خوينا تتاميرنا كم هاجر خوينا نتم زعلمنا يوم علاماتات نخنحرم حبيرنا خنسرح بلفنت خنسرح كي تفعلنا مخاد نعود تسمعتا مهنات هاجر مالت اتا سوفت وير هو انا جيت اقول لك مص دلنيره صبغ كا تقليل كا لها مهنات ناي هاجر كنبلن كلناسي كم تازبلكا كلت له سوفت وير زحيل يخمن سوفت وير مهنات ناي بروجكت كلمات قالت وساقي مراغوري دامبري اتزعابه سوفت وير مخنياتو نزيتاتي خت معبلو دلكا تي كم تزبلنا تي سوفت وير حدا خاو تزبلنا ناي اركيو تزبلنا هاجراوي تمهرت مهابيو سوشياليزيشن يو اتي سوفت وير زعابه يستاتي خسرح زلكا مخنياتو سي تلتقلعو خاب استفلاليه دمصو اب تمهرت اتيوم بزعبا تي زلو هاجر كمهارن كلو تا مجمر انت ام مهار زلو تولورانس مهار لو مصوار مهار لو حدا ناي من ناس بحري يلا اجنتاي مالتي تمهرتن غزاالسو اب غزاالسو اب غزا مصيكات سوشياليزيشن ناي تاسدرابيت تهاجركم غزا ادلا اب غزا عقرقر زلوان دحرخنا هاجر كان صايتخلني اجيسي تازول كاسي ازيا اقداسي تاعتن سوفت وير امور زخونه حبرتسب مفتقر تا سوفت وير اليمنت خو خنو لا نخل هو امور زخونه هو خم مسرح وسيد كاسي امور زخونه حبرتسب ام مهنات مخنيات حجيسي نحر مصيناسي استفلالي تاشموتات لنا خمس حجي تنكفون وركسي اب زخونه ارترا دايكونس اب زخونه عدي دحر وق اب حدا حبرتسب بوحدو ثلاثه قصلاتات اللو تاي مالتي تقصلاتات اتي انصار عمص زواغا زنبره خم حدا اكل توسدو اتي اب تحت مغزا اب تحت عماص زنبره خم حدا اكل توسدو اغرو زمرحو انا في سدت زمرحو خم حدا اكل توسدو ازي هاجر كمصو ندحر خوينام سي ازي اتوم ناتاتهم زلوهم فلليات ندحر ختساسن ديكيلكا ختساسيو ديكيلكا هاجر الله قلنا هاتهم سمعيتات هاتهم رئيتات ناتهم زمصو مزيتات زحسر ندحر زي غير كالاسي هنصت هاجر كتسقم ايتفضل اتس امبوسيبل طب حجي اتا سوفت وير اليمنت خم تزبلكا خم الله كنوس خلاينا خال غزي معناته عنتو يامصيخا ينركا بروفيسور غايم كمانسي زعما سوشيال كابيتال تزاري ويلكاني حتى نابنت نتتبلو زلخا از طمور حبرتسب نمفتار ابت مسرح ابت سوفت وير اتا سوشيال كابيتال زبلوا تراون سلازلوا نبينا خنزارار بلاينا نسا انا بتخل ايت نخيت نابنت كم اريترا بزحنا زلوا هاجر كمي غيراخي تمرت حبرتسب كن كتفطر تخال اب مهنات هاجرسي ببينهم يوم زتفلالي بزحنت هالون تيناسي ناي كل عينت اندي بزحنت ناي ديليت بزحنت ناي قانقا بزحنت ناي بحري بزحنت ناي راردا بزحنت زلوا هاجر ابزلاتكا وهبتي انسا እንደገና ከአኒ ህንጸት ሀገር ክንብል ጸንሕና ኣብ ህንጸት ሀገር ከ ክጥመር ኣለዎ እዚ ናብ ሓደ ጠሚቱን ሓደ ዕላማ ሁሉ ክሰርሕ ክኽእል ኣለዎ ከ ንብል ኣለና ሕጂ ከመይ ገይሩ ይሰርሕ እንታይ ኣታ መላጉቦ ኣብኣ صبغت اللغة حجي تهاجرسي نحنا فطرنا يعني كنا هاجر إريترا تبالسي وصيت ناي مجزاتيا أبزا وصيت ناي مجزات خاني بزحات بهرات اللوا استفلالي أمنت اللوا استفلالي سمعيتات اللوا حجي أب هاجر نسأت كنبلن كلنا نزل استفلالي الرئاتاتن سمعيتاتن بمعرى التساسي تكون اللوا الساتافيت تكون اللوا نجي زي عدد قابر استفلالي بوتات دمسرت نحنا نفلت بقايد الديمقراطي نسخاتكم صعبونا نحنا زولناكم تقولوا نو ايكوني ولا صبغ منفس انت قبرك او صبغ ولا بصبغ انت حسب كاسي اندحري تقبلنت اب تحتي ابايتا اندحر زي بالكاسي تسب حدا زيغا ناي حنت هاجر بزخونه يكون نجر نسو كشن ققلو كشماق ققلو زلو نجر كل يوم اندحري نسو شماق اندحر خوينو يتصقم بمص ساعتا تا بعتين بلا نسا نسب زس ابزيغ اب هاجرو نابنت حجي اذا نبلو زلنا كونستيتيوشن اندحر تغبيو وموست كونستيتيوشن زخانه كله بمعرض سرح اندحرينا حجكم هايبوثيتيكال من الزارب اب اريتران يردو الله دي غريفاسي امنا عالم ناي كونستيتيوشن منمص اذا كونستيتيوشن زي بتهزبي تاشمو خوينو
تخاتيعلو رعيمو مسرح نديو شعبو مسرت تخيل مالتي تخيل إن كان لغا حجي إزي كونستيتيوشن إزي دا يسرح حاب زخون اللقوان أمندمنتسنا قبركا خطيرو أمبر زي يسرحني من داقو حاف دربيه كون كانت الحراي إذا سرحنا له أبزغاء حجي داير أنا نتقطاز نبره إزي حجي خناساسي لنا إلكا نو أزخون ريتاتات كبايتا أكيبا إنا تعرار هاي أخا تخيل سلازي بتهنسا هاجرسي حتسب أبغزا هاجرو كقرر ندحر جميرو ودتيل ودلام ندحر يخوينو خصمو جميرو أبزيا شجرت من سمالك زياتا ساقم تمس أبزخونه بوتا أنا زبلك هذا اللغة زي أبزم كلنا عدت بصراحة كلنا زياتين أنت دعبة ساقم مخنياتو تسب أنت أيسمعون كم زيجاسي أبتعدسي أنا حدا عينت علني أنا هذا رزناتي إلو خصمعو خصع زي كأله زي أسقامي هجي تقوليو subjective كونه خيلو subjective ندحر خينو بخمي يركب نام هاركا تقيرو تخيل بماسان أفرازان غير كاي كون كان تقيرو أنت أخاف تقيرو تمرت تغيرو ندحر فتسيم كان زي كون كوين حراي صبو بزي عينا نخيد ግን ያር ኢንታይትልድ ዩር ኦፒኒየን ንማልካ ክንመሃር ክንክእል ኣለና ምናታ ኣነ ናተይ ሕጂ ታናተይ ርእይቶምና ንባሽ ማይኖሪቲ ትኸውን ኣብ ላሕራዋይ እዋን ግና ሰብ እናተረዳእ ምስ ከደ ናብ ናባይ ክመፅሉ ዝኽእሉ ተርእዮታት ኣሎ እዚ ሃብታም ተመኩሮ ናይ ዓለም ስለ ዝኾነ ሕጂ እታ ንሕና ክንለምዳ ዘለና ምፅውዋር ርእይቱ ሰብ ሓሳቡን ክገልፅ ባይታ ምፍጣር እቲ ዘሎ ከዓኒ ትራንስፓረንትሊ ዳሕራብ ዳሕራይ ክንመፅኦ ኢና እቲ ጉድ ጋቨርናንስ ወይ ከዓ ቁሩዒ ምሕደራ ንብሎ ዘለና ንሱ ይትታሽምታት ትገብሮ እቲ ዘተኣማምኖ ሕጂ ኣብኡ ኢና ክንኣስሮ ስለዚ ሲ እታ ምህነፅ ናይ ሃገር ክበሃል እንከሎ ሲ ዝኾነ ዜጋ ካበይ ይመፅእ ዘየገድስ ኣብ ኤርትራ ስቴክ ዘለዎ ሞኒ ኤርትራ ዝሓሊ ዝኾነ እዚ ሰብ እዚ ሲ በታ ሕጊ ተማእዚዙ ስጋዕ ዝኸደ ዘይሰርሓሉ ምክንያት ወላ ሓንቲ ነገር ኣፅቢብና ይንርአዮ ፅቢብና ክንሪኦም ከለና ክንሓስቦ ዘለና ነገራት ኣለና ሕጂ ገሊኦም ሰባት ኣለው ዝዛረቡ ሸይጣካ ትሰምዑ ኢኻ ክዛረቡካ ከለው ኖ ኤርትራሲ ወዲ ዜጋ ወዲ ኤርትራ ወዲ መሬት ጥራሕ ክኸውን ኣለዎ እንታይ ማለትኩም ኢኹም ክትብሎም ከለካ ኣይግልፁልካን እዮም ሕጂ እንታይ ድመፃና ዘሎ ውሒጅ መፃና ኣሎ ዘይንሪኦ ዘለና ፅባሕ ንግሆ ኣሕዋትና ኣወዳት ይኹኑ ኣዋልድ ካብ ኮርያ ተመሪዑ ክመፅእ ወዲ መሬት ክትብሎ ዲኻ ሕጂ ሰብ ኣይኮነን ክትብሎ ዲኻ ኣይግብ ኣለዎ መሰልከማኻ እታ ጓል ካብ ካልእ ቦታ ተመሪዕያ እንድሕር መፅያ እቶም ድቃ ኣብ ኤርትራ መሰለ ይብሎም ብሕግን ስርዓትን ብሕጊ ናይቲ ስርዓት ናይቲ ኤርትራ ክሳዕ ዝኸደ ነቲ ናይ ኤርትራ ክሳዕ ዝሰርሐ ክነብር ክሰርሕ ትራይቭ ክገብር ሃብቲ ክድልብ ዘይኽእለሉ ምክንያት ስለዚ ሃገር ምህናእሲ ከምዛ ናይ ጭቁጭቁል ኣቢልካ ንእሽተይ ትስራሕ ኣይኮነትን መስርሕ ምዃኑ ኣግፊሕና ካ ክንርኢ ክንክእል ኣለና ንጥቕሚ ናይ ሃገርና ክንሓስብ ክንክእል ኣለና እዚ እቲ ሶፍትዌር ኢለ ዝኣምነሉ صبا